ሰላም ዝኸበርኩም ተኸታተልቲ መደባት ኮምሽታቶ ቲዩብም ኣብዚ 10 ዓመታት ናይ ቻምፒዮንስ ሊግ ዓወት ንምዕታር ሚልዮናት ፓውንድ ወፃኢ ካብ ዝገበራ ጋንታታት ብቐዳምነት እትጥቀስ ፈረንሳዊት ክለብ ፒኤስጂ እያ እዛ ጋንታ ኣብ ትሕቲ ዋን ሃገረ ቐጠር ናይ ወፍሪ ትካል ካብ እተኣቶም ንፀወታታት ኩዕሶ እግሪ ሃገረ ፈረንስ ብብዝሒ ጭቋ እንተዓተረት ኣብ ኤውሮጳዊ መድረኽ ግን እቲ ዝለዓለ ዝበፅሓቶ ደረጃ ናይ 220 ናይ ካልኣይ ደረጃ ተርታ እዩ ወነንቲ ፒኤስጂ ዓመት ዓመት ንዋንጫ ቻምፒዮንስ ሊግ እናቋመቱ ዝገብርዎ ዘሎ ውፃኢታት ካብ ግዜ ናብ ግዜ እናዓብየ ይኸይድ እኳ እንተሎም ክሳብ ሕጂ ዝተረኽበ ውፅኢት የለን ዘይውፅኢታዊ ገስጋስ እዛ ጋንታ ኣብ ዝሓለፈ መዓልትታት ብሪያል ማድሪድ ካብ ዝውድድር እዚ ምግላፍ ተደሚርዎም ወነንታ ዝፀንሐ ናይ ስራሕ እስትራቴጂኦም ዳግመ ግምት ንክገብርሉ ቀስ ይብሎም ክቡራት ተኸታተልቲ ናይ ሎሚ ናይ ትንታነ መደብና ንጉዕዞ ፒኤስጂ ኣብ ፀወታታት ቻምፒዮንስ ሊግ ብስፍሓት ዝደስስ ክኸውን እዩ ምክትታልኩም ከም ወትሩ ብክብሪ ዕድም ዝሓለፈ ረቡዕ ኣብ ፀወታታት ቻምፒዮንስ ሊግ ኤሮጳ ናብ ሪያል ማድሪድ ተጓዒዛ 3-1 ተሳዒራ ብሓፈሻዊ ናይ 3-2 ውፅኢት ናብ ናይ ርብዒ ፍፃመ ፀወታታት ካብ ምሕላፍ ዝተዓንቀፀት ፒኤስጂ ስሩዕ ግጥማታ ክትቅፅል እያ ኣብ ስሩዕ ናይ ፈረንሳ ፀወታታት ፅባሕ ሰንበት ኣንፃር ቦርዶ ክትፃወት እያ ብድሕሪኡ ናብ ሞናኮ እያ ክትገይሽ ናይ ኣህጉራዊ ፀወታታት ዕረፍቲ ምስ ሓለፈ እዛ ጋንታ ኣብ ዝስዕብ ፀወታታታ ኣንፃር ሎሬንትን ክሌርሞንትን ክትገጥም እያ እዚ 4 ፀወታታትን ብድሕሪኡ ዝቕፅል ግጥማትን ግን ንተፃወቲ ፒኤስጂ ኣሰልጠንቶምን ሓለፍቲ ክለብን ፍጹም ዘዐግብ ኣይኮነን ፒኤስጂ ስሩዕ ናይ ሓደ ዓመት ግጥማት ከተካይድ ስለ ዘለዎያ ነዚ ፀወታታት ከተሰላስሎም ክሳብ 21 ግንቦት ዝቕፅል ናይ ሊግ ፈረንሳ ግጥማት ከምዚ ጨው ዘይብሉ ዓይነት መግቢ ይኮና ፒኤስጂ ኣብዚ እዋን ኣብ ፀወታታት ኩዕሶ እግሪ ሊግኣን ናይ 13 ነጥቢ መሪሕነት ኣንፂፋ ዘላ ክለብ እያ ስለዚ ኣብ ውሽጢ 10 ዓመታት ንሻምናይ ግዜ ናይ ፈረንሳ ጎብለን ንምዃን ከም ዝተቃረበት ኣይካትዕን በዛ ቅዲሙ ዝተጠቕሰን ካልእ ምኽንያታትን እቲ ናይ ሻምፒዮንነት ክብሪ ግን ልዑል ፅምብል ዝግበረሉ ኣይመስልን ፒኤስጂ ካብ ናይ ኣውዲካ ምሕላፍ ፀወታታት ቻምፒዮንስ ሊግ ኤሮጳ ብዓበይቲ ጋንታታት ተሳዒራ ክትእለ ንቡር እኳ እንተኾነ ናይዚ ዓመት ካብ ናይ ካልእ እዋን ፍልይ ዘብሎም ብደረጃ ዓለም ብቐዳምነት ክጥቀስ ዝኽእል መስመር መጥቃዕቲ ሃኒፃን ከላ ሩዓ ጠቕሊላ ካብቲ ውድድር ምእላያ እዩ ብሜሲ ነይማርን ኢምባፐን ዝቕለስ መስመር መጥቃዕቲ ፒኤስጂ ካብ ፈለማ ዝተሰርሐሉ ምኽንያት ነታ ክለብ ክሳብ ናይ ፍፃመ ፀወታ ቻምፒዮንስ ሊግ መታን ከሳልያ እዩ ነይሩ እንተኾነ ክሳብ ርብዒ ፍፃመ እኳ ክበፅሓ ኣይከኣለን ኸጠራውያን ወነንቲ ፒኤስጂ ኣብ ዝሓለፈ 10 ዓመታት ልዕሊ 1 ቢልዮን ፓውንድ ወፃኢ ብምግባር ንጋንቶም ዘደላደሉ ምስ ዓበይቲ ኩባንያታት ዲዮር ሁጎ ቦስ ጆርዳንን ካልኦትን ኣብ ዘለዎም ንግዳዊ ውዕል ብምትእምማን እዮም እዞም ዓበይቲ ትካላት ዓመታዊ ሚልዮናት ፓውንድ ኣብ ፒኤስጂ ወፍሪ ዝገብሩ ብውፅኢት እታ ጋንታ መታን ክጥቀሙ እዩ ውፅኢት ክበሃል ንከሎ ናይ ፈረንሳ ጥራይ ዘይኮነን ብዓብዩ ናይ ኤውሮጳን ዓለምን ማለት እዩ ፒኤስጂ ኣብ ፀወታታት ቻምፒዮንስ ሊግ ዝበለፀ ዝበፅሓቶ ደረጃ ኣብ 220 ክሳብ ፍፃመ በፂሓ ብባየር ሙኒክ ተሳዒራ ካልኣይ ተርታ ዝሓዘቶ እዩ ዝያዳ ካልእ እዋን እዛ ጋንታ ኣብዚ ክጥቀስ ዝፀንሐ ዓመት ክብሪ ኤውሮጳ ናይ ምውናን ተኽእሎ ከም ዝነበራ ይግለፅ ኣብቲ ናይ ፍፃመ ፅወታ ብፀቢብ ሓደ ብባዶ ዝተሳዕረት ፒኤስጂ ዝሓለፈ ዓመት ጎደሎታታ መሊኣ ብቕዓታ ኣማሓይሻ ቁመና ኣወሪቓ ክትቀርብ ትፅቢት ነይሩ እዩ እንተኾነ ግን ኣብ ፍርቂ ፍፃመ ማንቸስተር ሲቲ ዘይሕኮር ጎቦ ከም ዝኾነታ ናይ ቀረባ ኣዋርሕ ተዘክሮ እዩ ኣብ ኩዕሶ እግሪ ዕንቆታዊ ኣፍልጦ ዘለዎም ብዙሓት ተንተንቲ ኣብ ኤውሮጳዊ ውድድራት ፀብለል ዝብላ ክለባት ፍሉይ ብቕዓት ዝሃነፃ ጥራይ ዘይኮና ታሪክ እውን ዝውንና ክለባት እየን ብምባል ይገልፆም ብደረጃ ብቕዓት ጥራይ ነይሩ እንተዝኸውን ዝሓለፈ ዓመት ማንቸስተር ሲቲ ኣብ 220 ድማ ፒኤስጂ ነታ ፅዋእ መልዓልኣ ታሪክን ዝናን ክለባት ኣብ ብቕዓት ጋንታታት ወሳኒ ተራ ከም ዝፃወት እታ ን3ለስተ ዓመታት ብተኸታታሊ ጎብለል ኤውሮጳ ዝኾነት ሪያል ማድሪድ ናይ ቀረባ ኣብነት እያ ማድሪድ ኣብ 3 ተኸታተ
ክልተ ዓመታት ናይ ኤሮጳ ጎብለል ክትከውን ከላ ኣብቲ ዝበለፀ ናይ ፀወታ ብቕዓት ኣይነበረትን ኣብ ፀወታታት ላሊጋ ብማእከሎት ዝበሃላ ጋንታታት እናተበደት ኣብ ናይ ቻምፒዮንስ ሊግ ፀወታታት ግን ንሕማቅ ዋን ዝተዓቀበ ቅልፂ ማያት ዝርግሕ ነይራ ባህልን ታሪክን ኣብ ብቕዓትን ውፅኢታውነትን ጋንታታት ወሳኒ ምዃኑ በዕላ ፒኤችጂ እውን እታ ዝበለፀት ኣብነት እያ ኣብ 2017 እዛ ጋንታ ኣብ ናይ ቀዳማይ እግሪ ፀወታ ቻምፒዮንስ ሊግ ኣብ ልዕሊ ባርሴሎና 4 ብባዶ ከምዘይተዓወተት ኣብ ናይ ካልኣይ እግሪ ፀወታ 6-1 ዝተዳህከትሉ ፍፃመ እውን ታሪክን ባህልን ክለባት ኣብ ዓወት ናይ ጋንታታት ክሳብ ክንደይ ወሳኒ ከም ዝኾነ ብቐረባ ዘርኣየ እዩ ነዛ ኣብ ግምት ዘእተወት ህብብቲ ፈረንሳዊት ማዕከን ዜና ለኢኪዩብ ድሕር ዚ ናይ ዝሓለፈ ረቡዕ ስዕረት ፒኤችጂ ንንባብ ኣብ ዘብቃዓቶ ዓንቀፅ ፒኤችጂ ካብ መድረኽ 16 ቻምፒዮንስ ሊግ ሎም ዓመት ምብራራ ናይ ኣጋጣሚ ነገር ኣይኮነን እዚ ናይ ኤሮጳ ድኹም ብቕዓት ናይዛ ክለብ ዳርጋ ባህሊ ይኮይኑ ዘሎም ተፃወትን ኣሰልጠንትን እዛ ጋንታ ካብ ናይ ዝሓለፈ ዓመታት ስዕረቶም ዝተምሃሩ ኣይመስሉን ንሓንቲ ጋንታ ኮኸብ ተፃወቲ ወላ እንተመላእካያ ክሳብ እቲ ዝለዓለ ጫፍ ኣደይቡ ዓወት ዘዕትራ ዝሃነ ጸቶ ባህልዩ ክትብል ጽሒፋ በዚ ኹርና ብዙሕ ናይ ፒኤችጂ ኣብነታት ከነልዕል ንኽእል ኢና ኣብ 2019 ፒኤችጂ ናብ ሜዳ ማንቸስተር ዩናይትድ ኦልትራድፎርድ ተጓዒዛ ኣብ ዘካየደቶ ግጥም 2 ተዓዊታ እያ ናብ ሜዳ ተመሊሳ ኣብ ናይ ካልኣይ እግሪ ግጥም ግን ኣብ መወዳእታ መበልቲ 94 ብዝተመዝገበታ ሳልሰይቲ ሸቶም 3-1 ተሳዒራ ካብቲ ውድድር ተገሊፋ ዝሓለፈ ወርሒ ፒኤችጂ ኣብ ሜዳ ንሪያል ማድሪድ እንጊዳ 1-0 ምስተዓወተት ናይ ካልኣይ እግሪ ግጥም ኣመና ክኸብዳ ከም ዝኽእል ዝተገልጸሉ ምኽንያት ድማ ዝሓለፈ ታሪክ እታ ክለብ ኣቕሳኒ ስለ ዘይነበረ እዩ ሓደሓደ ተንተንቲ ፒኤችጂ ብህላውነት ሜስን ካልኦት ዓበይቲ ተፃወትን ካልእ መልክዕ ሒዛ ስለ ዘላ ዝቐደመ ጌጋታታ ክደግሞ ኣይትኽእልንያ ብምባል ኣፍ ልቦም ነፊሖም ምጉቶም ከቕርቡ ተሰሚዖም እንተኾነ ናይ ተፃወቲ ነገር ልዕሊ ታሪክን ባህልን ሓንቲ ጋንታ ክስራዕ ከም ዘይክእል እዚ ናይ ዝሓለፈ ረቡዕ ውፅኢት ህያው መረጋገፂ እዩ ብናይ ዝሓለፈ ረቡዕ ስዕረት ተረካቢ ዓድዮ ዝኸውን ዘሎም ኣርጀንቲናዊ ኣሰልጣኒ ማውሪሲዮ ፖቾቲኖ እዩ ምስ ፒኤችጂ ቅርበት ዘለዎም ተንተንቲ ድማ እዚ ኣሰልጣኒ ኣብ መድረኽ 16 ቻምፒዮንስ ሊግ ኤሮጳ ብምብራሩ እዚ ዓመተ ስፖርት ከይተዛዘመ ወይ ድማ ኣብ ክረምቲ ዕጫ ምብራር ይፅበዮ ከም ዘሎም ይገልጹ ፒኤችጂ ንቶማስ ቱከል ኣባሪራ ንማውሪሲዮ ፖቾቲኖ ዝቆፀረት ናይ ቻምፒዮንስ ሊግ ፅዋ ከሰፍስፋ ከም ዝኽእል ስለ ዝኣመነት እዩ እንተኾነ ግን ኣብ ውሽጢ ኣዋርሕ ዋንጫ ቻምፒዮንስ ሊግ ዘለዓለም እቲ ዝተባረረ ቱከል እምበር ብሚልዮናት ፓውንድ ዓመታዊ ደሞዝ ከቢድ ሓላፍነት ዝተሰከመ ፖቾቲኖ ኣይነበረን ደገፍቲ ፒኤችጂ እቲ ገና ኣብ ሓደ ክቡር ሆቴል ዝነብር ዘሎን ንስድርኡ ኣብ ከተማ ለንደን ዝገደፈን ፖቾቲኖ ንነብሱ ከይተረጋገአን ከመይ ገይር እዩ ዝተረጋገአትን ውፅኢታዊትን ጋንታ ክሰርሕ ዝኽእል ብምባል ተሪር ነቐፌታ ይፍንው ኣለው ነገራት ብከምዚ ዘለዎ እንተዳ ቀፂሉ ዋና ፒኤችጂ ዝኾነ ናይ ሃገረ ቀጠር ናይ ወፍሪ ትካል ነታ ክለብ ካብ ዝገዛ ኣብ ውሽጢ 11 ዓመት ሻድሻይ ኣሰልጣኒ ክቆፅር እዩ ማለት እዩ እንተኾነ እቲ ዝቁፀር ሓድሽ ኣሰልጣኒ ኣሰር ካርሎ ኣንቸሎቲ ሎረን ብላንክ ኡናይ ኤምረን ቶማስ ቱከልን ፖቾቲኖ እንዲ ክስዕብ ወላ ሓድሽ ቅድሚ ሕጂ ዘይተረኣየ ኤውሮጳዊ ምዕራፍ እዩ ክግንፅል ኣብ ሎሚ ኮንካ ክትዛረበሉ ይኸበድ ወነንቲ ፒኤችጂ ምስ ፖቾቲኖ ዘለዎም ቃል ኪዳን እንተዳበቲኹም ሙሉእ ትኩረቶም ኣብቲ ንሪያል ማድሪድ ስሉሳዊ ናይ ቻምፒዮንስ ሊግ ክብሪ ዘግዘመ ኣሰልጣኒ ዘይነዲን ዚዳን ክገብሩ ድልዋት ከም ዘለዉ ይግለጽ ዚዳን ነዚ ናይ ፒኤችጂ ሓላፍነት ክቕበል ድልው እንተዳ ዘይኮይኑ ግን ነቲ ሓላፍነት ብብቕዓት ክስከም ዝኽእል ኣሰልጣኒ ኣይተረቑሐን ወነንቲ ፒኤችጂ ኣብ ዝሓለፈ ዓመታት ኩሉ ዝከኣሎም ወፍሪ ገይሮም ናይ ቻምፒዮንስ ሊግ ፅዋዕ ከልዕሉ ካብ ዘይከኣሉ ናይ ስራሕን ምሕደራን ስትራቴጂኦም ዳግመ ግምት ክገብርሉ ኣብ ምውሳን ደረጃ በፂሖም ከም ዘለዉ እውን ይሕበር እቲ ሓድሽ ናይ ስራሕ ኣገባብ ነቲ ካብ 2011 ናትሒዙ ዳይረክተር ኩዕሶ እግሪ እታ ጋንታ ኮይኑ ዝሰርሕ ዘሎም ብራዚላዊ ሊዮናርዶ እውን ዝፀሉ ክኸውን ከም ዝኽእል ድማ ይግለጽ ሊዮናርዶ ኣብዚ 10 ዓመታት ኣብ ፒኤችጂ ዝፈተኖም ኩሉ ዓይነት ተወዳዳሪት ጋንታ ናይ ምስራሕ ጥበብ ካብ ፈረንሳ ሓሊፉ ኣብ ኤውሮጳዊ ውድድራት ውፅኢታዊ ኣይኮነን ብዓብዩ ፒኤችጂ ዓመታዊ ኣማይት ሚልዮናት ዶላር ወፍሪ እናገበረት እቲ ሽምቶም ተፃወቲ ግዳይ ክሳራን ዕዳንዮም ዝገብርዋ ዘሎም እዛ ክለብ ኣብ ክረምቲ 2017 200 ሚልዮን ፓውንድ ጥረ ገንዘብ ከፊላ ንነይማር ገዚኣ ዝረኸበቶ ዝጥቀስ ውፅኢት የለን ነይማር ንፒኤችጂ ኣብ ማእገሩ ፀይሩ ክሳብ ዝለዓለ ደረጃ ክሕኹራ ይኽእል እዩ ተባሂሉ ተጠቂሱ እኳ እንተነበረ ነዛ ነብሱ እኳ ኣብ ደረጃ ሜሰን ሮናልዶን ከቐም
ክቐምጥ ኣይበቕዓን። እዚ ብራዚላዊ ማዕረቲ ካብ 217 ኣትሒዙ ዝወስዶ ዘሎ 540,000 ሰሙናዊ ደሞዝ ንፒኤችጂ ይርህፀላዶ ኣሎ ዝብል ሕቶ እንተዳ ቀሪቡ እቲ መልሲ ኣይፋል ከም ዘለዋ እዩ። ፒኤችጂ ካፕተን ኢምባፔ ንምውናን ዘውፃኣቶ 130 ሚሊዮን ፓውንድን ሰሙናዊ እትኸፍሎ 400,000 ፓውንድን እንታይ ከሲባ ዝብል ሕቶ እንተዳ ስዒቡ እቲ መልሲ ብደረጃ ኤውሮጳዊ ውፅኢት ወላ ሓንቲ ዝብል እዩ። ክቡራት ተኸታተልቲ ኮምሽታቶት ዩብም ፒኤችጂ ኣብዝ ሓለፈ 10 ዓመታት ንዝበፅሓቶ ናይ ቻምፒዮንስ ሊግ ደረጃታት ምድሳስ ህሉ ቁጥዐ ወነንታ ንምርዳእ የኽእለና። ኣብ 2012-13 ኣብ ርዑ ፍፃመ ብባርሴሎና ተሳዒራ፣ ኣብ 2013-14 ብቸልሲ ኣብ ርዑ ፍፃመ፣ ኣብ 2014-15 ብባርሴሎና ኣብ ርዑ ፍፃመ፣ ኣብ 2015-16 ብማንቸስተር ሲቲ ኣብ ርዑ ፍፃመ፣ ኣብ 2016-17 ኣብ መድረኽ 16 ብባርሴሎና፣ ኣብ 2017-18 ኣብ መድረኽ 16 ብሪያል ማድሪድ፣ ኣብ 2018-19 ኣብ መድረኽ 16 ብማንቸስተር ዩናይትድ፣ ኣብ 2019-20 ኣብ ፍፃመ ብባየር ሙኒክ፣ ኣብ 2020-21 ኣብ ፍርቂ ፍፃመ ብማንቸስተር ሲቲ፣ ሎም ዓመት ድማ ከምቲ ኣቐዲሙ ብስፋሓት ክግለ ዝፀንሐ ኣብ መድረኽ 16 ብሪያል ማድሪድ ተገሊፋ። ናይ ሎም ዓመት ፒኤችጂ ኣብ ኩሉ ሸነኻት ሜዳ ብደረጃ ዓለም እቶም ዝበለፁ ተፃወቲ ሒዛ ዘላ ክለብ እያ። ካብ ሓላ ውልዳት ዶናሩማ ጀሚርካ ክሳብ እቲ ናይ መወዳእታ ኣጥቃዒ ኪልያን ኢምባፔ ማለት እዩ። ፒኤችጂ ንዝሓለፈ 10 ዓመታት ዝተኸተለቶም ጋንታ ናይ ምህናፅ እስትራቴጂ ክሳብ ሎሚ ዝኾነ ውፅኢት ከምፅእ ኣላ ካብ ዘይከኣለ ምስ ምውፃእ ኪልያን ኢምባፔ ካብ ዝስዕብ ክረምቲ ጀሚራ ዝተፈለየ ቅዲ ተጠቒማ ኣብ ኤውሮጳዊ መድረኻት ተወዳዳሪት ክትከውን እትኽእል ክለብ ንምህናፅ ካብ ብቕድሚት ማልያ ትሒዛ መፅናዕታ ዝፈለመት ትመስል። ብዛዕባ ዝርዝራት እቲ የሓድሽ እስትራቴጂ ክሳብ ሕጂ ብወግዒ ዝተገልፀ ነገር እኳ እንተዘየለም ነታ ክለብ ሓዳስ ጋንታ ከምስላ ከምዝኽእል ግን ይግለፅ ኣሎ። ዝርዝራቱ ኩልና ሓቢርና ክንርእዮ ኢና። ስለምክትታልኩም የመስግን። ሰላም።